ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ተዛሪበ ስለ ዝረብረብኩ እኮ እየ። ኣቲ ናይ ምርዳእ ዶ ጽንሓልኪ? ነጊረኪ ዶ ኣይነገርኩኽን? ወይ ተመስገን፣ ተመስገን። ጠር ኢልክስ ካባይ ንላዕሊ ትግደሰሉ ኣለካ ድዩ ትብልኒ? እሞ ስለምንታይ ምስ ደላይኣ ብቐጥታ ዘይተራኽባ? ንሱ ናቱ ምኽንያት ኣለዎ። ከመይ ኮን ርድኦ ይኸውን? እንታይ ኮን ሓስቦ ይኸውን እናበልካ ክትነብር? ሳሚ ሽኮር፣ ፍቕሪ ተሓላሊኻ እዩ። ሕጂ ደኣ ከተማ ኣለኹ፣ እንታይ ኮንኪ? ኣንቲ እሞ ዝጥዕመኪ ተኾይኑ እንተራኸብና። ሄሎ፣ የሉ ማዕረግ። ሳሮን፣ ኣበይ ኣለኺ? ኤቲ፣ ደሓን ዲኺ ዶ? ኣቲ በይ ኣለኺ እንዶ ንገርኒ። ዋ፣ ኣንቲ ሓፍተይ፣ እንታይ ዲኺ ኮንኪ? ናፊቐኪ ክረኽበኪ ደልየ። ኦ፣ ጥዑይ እንዶ ግዳ ንገርና። ሳሮን፣ ክረኽበኪ ደልየ ኣለኹ ምባል እኮ እኹል እዩ። ናይ ደሓን ንግበሮ። ኣንዳ ምስ ዲቦ ቆጸራ ሒዘ ስኢለ ናብኣ ከይደ ኣለኹ። ኣቲ ግደፍኒ እንዶ፣ እንታይ ዲቦራ ወላ ገለመለ ትብልኒ። ግደፍኒ፣ እዛ ሰብ እዚኣ ኣይተልዕልለይ። ሕጂ በይ ኣለኺ እሞ፣ ብልክዕ ኣበይ ኣለኺ ንገርኒ። ሕጂ ዶ ኣብዚ ከባቢ ከረን ሆቴል ኣለኹ። ኣብኣ ጽንሕኒ፣ መጸኪ ኣለኹ። ኣብኣ ጽንሕኒ፣ 5 ደቂቕ። ኣይ፣ እንታይ ዓይነት ሰብ ምዃኑ ማራ ይገርመኒ ዘሎ። እስከ ከመይ ሓሲብክሉ ማለት እዩ? ሓንቲ ትንቀሳቐስ፣ ትሰምዕ፣ ትርኢ፣ ትዛረብ ንብረት። ኣነ ኸኣ ኣምነኪ ይገርመኒ። ክትኣምንን ዘይክትኣምንን ንዓኺ እዩ ዝምልከት። ኣነ ግን ዘይእመን ሰብ ኣይኮንኩን። እሚነ ምዃነ እየ ዝፈልጥ፣ ዝእመን ድማ እየ ዝዛረብ። እሞ እንተየሉ ብዓይንኺ ርኢኺ? ብዓይንኺ? ብዓይነይ እምበር ብዓይኒ መን ደኣ ክሪኦ ደልየ? ኣብ ኣፋ ተወቲፉ ክውሕጣ ደልዩ ከሎ እምበር እዩ። ምርኣይ ከኣ ትብሊ ኣለኺ? ዋ። እውይ ዝጨነቕ። እውይ ዝብዕሉግ። የበል። ጨምላቕክስ ምስ ካልኦት እዩ ዝጨማለቕ ዘሎ። እንታይ ፈሊጥካ ኣለኻ? ኖ፣ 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 ኖ። ኣመና ዕድል ሂብኪ ኣለኹ ማለት እኮ እዩ። መዝሚዝኪ። ዝገበርና ጌርና ክንረኽቦ ኢና። ሳሮነይ፣ ኣመና እንዶ ገረይ ትኾኒ። እዚ ሓቀኛ ቁኑዕ ገለ መሲሉ ዝቐርበካ ሰብ፣ ብድሕሪኡ ካልእ ዝተሓብአ ጉድ ኣቐሚጡ እዩ ዝቐርበካ። ኩሉ እቲ ዝገብሮ ነገር መሸፈኒ እዩ። ኣለኪ ምሽ ልክዕ ከምዚ ጽቡቕ ነጠላ ዝገለ። ውሽጡ ተረኣኻ ግን ካልእ ኢድየት። ኣብ ስቕ ኢልኩም ዓኽ ገለ ትበሊ። ኣይነይ ዘሐጉሰኪ ሰብ ኮይኑ እዩ እሞ ክንድዚ ዓኽ ገለ ክትብልሉ። ዓኽ ኢልኩም ዶ ግዳ እንተትበልዮ? ነዚ መታለሊ ስኻ ክንድዚ ዓኽ ገለ። ነታ ጓል ክትፈልጥያ ዲኺ? ንዓና እሞ በይ ክፈልጣ። ግን ሓቂ ዘረባ ክትጽብቕ መዓት እያ። ውይ፣ ብጣዕሚ እያ ሽኮሪና። ከምዚ ብልዕ ኣቢላ ገለ መጸት። ሽኮር። እሞ እዚ ደኣ የማርጽ እዩ ዘሎ ዘይትብልኒ። የማርጽ ጥራይ የቃይሕ እምበር ኣለዎ። ደሓን። ክርእየኒ። መሓዛይ፣ ትፍክርስ ኣለኺ? እንዴት ትፍክርስ ኣለኹ ደኣ? እምበርከ ልዕሊ እዚ እንታይ ክገብረኒ እሞ? እንታይ ክገብረኒ ኢለ ኣነ? ኖ፣ እንታይ ድዩ? ጽቡቕ እንዲኺ ዘለኺ፣ ግን ዘመድያ ገለ ኢሉ ጽባሕ ንግሆ ጥብርብር መሰበለክሲ፣ እዚ ኩሉ ፈኸራኸ ኣብ መንቀ ኣኽሊ። ኣንቲ ኤልያና ግደፍና እንዶ። ደሓን ክትርእይኒ እንዲኺ። መሓዛይ፣ ኣነ ግን እቲ ዝገርመኒ ነገርሲ፣ እዚ ኩሉ ክረኽበኪ ዘይምድላይ፣ ዘይምግዳስሲ፣ ሎሚ ብልሓቱ ተገሊጣ። ጓሓፍ ጥራይ በሎ። ጓሓፍ። ሃይ ሳሪ። ሄሎ። ሃይ ሳሪ፣ ከመይ? ደሓን ዶ? የቐንየለይ ክብለካ ኢለ እየ ደዊለልካ። እ? የቐንየለይ፣ ክብረት ሃበለይ ክብለካ ኢለ እየ ደዊለልካ እብለካ ኣለኹ። ናይ ምንታይ ኢኹም? ናይቲ ኣብ ልዕለይ ዘለካ ፍቕርን ኣኽብሮትን። ዋ፣ ሳሮን፣ እንታይ ትብሊ ኣለኺ? ተረዳእኒ። ኣታ ደሓን፣ ቀስ ኢሉ ክርዳእካ እዩ። ምስጋናይ ጥራሕ ተቐበል። ኦ። እንድዒ፣ እንታይ ማለት ከም ኳንኪ ተትነግርኒ ጽቡቕ ነይሩ። ማለት ቁሩብ ኣብርህ ተተብለይ። ኣላ እስኻ። ብጣዕሚ ኢኻ ግን ክኢላ። ሳሮን፣ ንዕ እንዳ ቅንዕ ኢልኪ ትዛረቢ። እንታይ እዩ እቲ ጉዳይ? ኣታ ቻው ጥራሕ ቻው፣ ቻው። ዋ። ኣምሓረኒ፣ እንታይ ክትብለኒ ኢኻ? ደኣ ኣኽለና ጥሒና እዚ። ዋ። ውይ፣ ሕጂ እሞ ሓደ ደረቐኛ ደኣ እምበር ትኩስ ክብል እዩ በዛ ትገብሮ ዘለኺ። ኣይቅበልን ኣታ፣ ኣይቅበልን። ጽቡቕ ባ ዝገበርካ ጌርካ እንታይ ትጸገም? ጸገም ደኣ ባዕልኻ። ከይትምልስሉ ሳሮን፣ ግደፍዮ ይጨነቕ። እዋ። ስቕ እንዶ በሊ፣ ሞይተ ድየ ነዚ ደኣ እሞ። ሳሮነይ፣ ወላ ዝገበረ ገይሩ እንተረኺብኪ፣ እቲ ምኽንያት ከይትነግርዮ። ባዕሉ ይጨነቕ፣ ሓራይ ሓሳዊ። ሓቀኛ መሰል መደናገሪ። ክትጥራይ ክተብልዮ። ይስለ እዩ። ኣዋርድ ኣዋርድ ምባሉ ግን ኣይሓይሽን? ሳሮነይ፣ ኣብ መወዳእታ እኮ ከተዋርድዮ ኢኺ። ሕጂ ግን ስቕ ምባል ጥራይ እዩ ዝሓይሽ። ምኽንያቱ ካብ ምዝራብ ስቕ ምባል ትኸብድ። እንታይ እየ ገይረያ፣ እንታይ ረኺብዋ፣ መን እዩ ረኺብዋ፣ ገለመለ እንዳበለ ነብሱ ይሕተት፣ ነብሱ ይፈትሽ። በለ ኣነስ ኣዋርድዮ ኣዋርድዮ ጥራሕ ዝመፅእን ዘሎ። ሳሮነይ፣ እንተ ተዛረብ ገይሩ ኣኽፈቑሶ እንድዩ። ከምዚ እዩ፣ ከምዚኣ፣ እንታይ ዶ ኣበይ ዶ እናበለ መዓት ምኽንያት ኣምፂኡ ክድርድረልኪ። ሕጂ ግን ስቕ ምባል ጥራይ እዩ ዘዋፅእ። ከይትዛረብዮ። ጽብቕቲ እያ ኢልኪ? ማርያም፣ ኣብኣ ከላ ቅምጥ ኢላ። ሓቂ ዘረባ ግን ዘናጥ ገለ ኣይኮነትን። ኢላ ትጽላእካ ኣብዚ ምንዲል ገለ። ብዓማ ከምኡ ዘይኮነት ወጃ። ሳሮነይ፣ ከመይ ክሪኢ? ናይ ብሓቂ ወደ ሓገር ጥራይ። ይብለ ጥራይ። ዝለይ። ንኸይድ በጃ፣ ንኸይድ። እሱ ኣነ ፈጺመ ክቐስን ኣይከኣልኩን። እንታይ እዩ እቲ ጸገም? ጸገም ደኣ ሜሮን ዝበሃል ሰብ። እምቧ፣ እንታይ ትዛረቢ ኣለኺ? እወ፣ ፈጺመ ክቐስን ኣይከኣልኩን። እንታይ ኮይኑ ጓለይ? ብዘይካ እቲ ብመዓስ እዩ ዝበልኪ፣ እንታይ ኣሎ ድዩ ሓድሽ ነገር? ኣንቲ እቲ ነገር ደኣ ካብኡ እንድዩ ዝጅምር። ኣነ ኸኣ ሸለል ኢለ ክሓልፎ ኣይደለኹን። ምኽንያቱስ ሕሰብዮ እሞ፣ ብዛዕባ መጻኢና ደይዕለልናስ ብዛዕባ እንታይ ኢና እባ ክንዕልል? ሓቅኺ እንዲኺ፣ መዓስ ሸለል ኢልካ ዝሕለፍ ኮይኑ? ደይኮነ? ንዕኡ ግን ምውሓጥ ኣብይዎ ዘሎ። ዋ፣ እንታይ ኮይኑ ኢሉ? እንድዒ፣ እሱ እንድዩ ደኣ ገሪሙኒ ዘሎ። እዚ ወዲ እምበር ከጥዕና ኣለዎ ድዩ? እንታይ ፈሊጠ ኢልክኒ ኢኺ? ሕጂስ ዋላ ንባዕለይ እኮ ክጠራጠር ጀሚረ። ክሳዕ ክንድኡ? ኣንቲ፣ ክገርመኪ፣ ቀደም ነዛ ንኽንራኸብ ከመይ ይህወኽ ነይሩ? ሕጂኸ፣ ንራኸብ ዲና ተይለዮ ኣይጥዕመንን እዩ እኮ እዩ ክብል ጀሚሩ። ሃየ በሊ፣ ከመይ ቀኒኹም? መስገን፣ ደሓን ኢና ስርኣይ ሓወይ። ተመስገን ከደሓን፣ ተሌፎኑ ኸኣ ቅብጽ ኣቢላትኒ። ኣቢሃካ ዶ? ደሓን እዩ። ኣብዚ ገዛ ምስ በጽሐ ብጣዕሚ ማማ። ቻው ኣባ ዘርኣይ። ሕራይ ጓለይ። ሕራይ ንፍዕቲ። ስምዒ እንዶ። ንኣዜብ እንታይ ግዲ ኢልክያ ነርኪ ኢኺ? ንኣዜብ? እንታይ ክብላ ደኣ? ዋላ ሓንቲ። ቁሩብ ደኣ። ኣንታ ዘርኣይ ሓወይ፣ እንታይ እሞ ክብላ? እንታይ ግዲ ኢላትኒ ኢላትካ? ካብ እንታይ ዶ ኢላትካ እያ ምባል ዝበልክያ ዘይትዝክሪ። ዝተዛረብክዮ ከመይ ኢሉ ጠፋእኪ? እዋእ፣ ስማዕ ዘርኣይ ሓወይ፣ ክብሪ ንተመስገን ምስ ደፈሮ ንገዛ ከይደ ተዛሪበ። እንታይ ኢሉ ደፊርዎ? እንታይ እሞ ክብለካ እየ? ደፊርዎ እንዲኺ ትብሊ ዘለኺ። እዝን እዝን በሊ። እዋእ፣ ኣነ እኮ ምስኣቶም ኣይነበርኩን። ግን ከምቲ ተመስገን ዝበለኒ ከም ሓደ ብዛዕባኡ ዘይግደስ ማንም ጓና እዩ ዘሊፎ። እሞኸ ከይድክስ እንታይ ኢልክያ? ኣነ ዶ ይዕጽቕ ኣሎ። ትጋገ ኣለኻ፣ ስድራኻ ክብር በልዮ ኢለያ። ኣይበሃልን ድዩ? ኣብቲ ኣበሃህላ እኮ እዩ ዘሎ እቲ ሽግር። ተቖጢዕኪ ኸኣ ኢልክያ ትኾኒ። ዘርኣይ ሓወይ፣ ኣነ ተቖጣዕኹን እየ ዝብል። ንሳ እውን ብሕማቕ ዝተረዳእቶ ኣይመስለንን። ሕጂ ከመይ ኢሉ እዩ ዘይመልክዑ ዝሕዝ ዘሎ ዘረባ? ይገርመኒ ኣሎ። ስምዒ፣ እዚ ንእግረ መገድኺ ዘምጻእክዮ እዩ እምበር፣ ንዓኣ ቀይምዋ ዘሎ ዘረባ ካልእ እዩ። ካልእ ደኣ እንታይ? ስምዓኒ መሓሪ ሓወይ፣ ሰብ ሓደ ካብቲ ኣብ ህይወቱ ክዕወቶ ዘለዎ ነገር እንታይ እዩ? እዋእ፣ ምስ ምንታይ ኣተኣሳሲርኪ ደኣ ኣምጺእክዮ ዘለኺ? ምስ ምንታይ ከም ደተኣሳስሮ ደኣ ፍሉጥ እንድዩ፣ ግን ክትምልሰለይ ይደሊ ኣለኹ። ሳሊ ማዓረይ፣ ክትት እንደሞ ኣብልዮ። ነዚኣቶም ምቅብጣር ዘይኮነ ምኽታት እዩ ዘድልዮም። ኣነ እሞ ዘየቀባጥረሉ ስለ ዝተረርክዎ እኳ እዩ ሕጂ ጸላዕላዕ ዝብሎ ዘሎ። ግደፍዮ ጥራሕ ጸላዕላዕ በሎ። ከይደወልክሉ ስቕ ምስ በልኪ ክሽርሸር እዩ። ሕጂ እንታይ ግድኺ? ክርሕቀሉ ዝደለየ እዩ ዝመስል ዘሎ። ኣይምሰልኪ ሳሊ። ኣወዳት ተሪሒቕካዮም እዮም ዝቐርቡኻ። ልክዕ ከምዛ ጽላሎት እዮም። ተቐሪብካዮም ርሑቕኻ፣ ተርሓቕካዮም ይቐርቡኻ። ኣነስ እባ ምርሓቕ ዘይኮነስ እንታይ እቲ ከምኡ ዝገብሮ ዘሎ ምፍላጥ ሓይሽ ምበልኩ። ኣቲ ዋላ ኮነ ኢሉ ይኸውን። ኣቲ እዚኦም እኮ ክፉኣት ግብሪ እዮም። ብፍላይ ብፍላይ ድማ ከም ዝፈተኻዮም ተፈሊጦም ተነፊሖም ተነፊሖም ክንዲ ሓርማዝ ክኾኑልካ ይጸልኡ። ኣቲ እሱ እንድዩ ደኣ እቲ ጸገም። ምፍታው ዝበሃል ነገር እዩ ዘግድዓና ዘሎ። ሳሊ ሽኮር፣ ዋላ እንዳ ፈተኻዮም ብዙሕ ከይተገደስካ ምቕራብ ይሓይሽ። ናይ ውሽጥኻ እሞ ከመይ ጌርካ ኢኻ ክትሓብኦ ትቕሳነት? ፈቲኻ መዓስ ኮንካ? ከይፈተኻ ግን ትማወት። ይስዕረካ እዩ። ናይ ውሽጣዊ ነገርስ መን እዩ ዓጋቲ ዘለዎ? እሞ ኸዓ ፍቕሪ። ሶሪ ሜሮን፣ ሶሪ። ናይዚ ኩሉ ኣጋጢሙ ዝቐነየ ጸገም ብሰንከይ እዩ። ኖ። ሶሪ ምባል ዘድሊ ኣይኮነን። ሶሪ ምባል ዘድሊ እንተ ደኣ ኮይኑ፣ ኣነ ይቕሬታ ክብለኒ። ንስኺ ደኣ እሞ ብዝኾነ ሕጂ ንቕድሚት ምስጓም እምበር ንድሕሪት ምጥማት ኣየድልየናን። ሽኮር ኢኻ። ጌጋታት ዘይሓዊ ስምብራት ገድፍ ከሎ እዩ ግናይ እምበር፣ ከምዚታት ስድሓን። ነዚ ቆልዓ እንታይ ዶ ትብልዮ ኢኺ ኢልክያ? እዋእ፣ እቲ ናይ ቅድም ንሱ ደኣ ክንደይ እንዲ ገይሩ? ዝገበረ ይግበር። ስለምንታይ ከምኡ ትብልያ? ሕማቕ ዘረባ እኮ ምንዋሕ ግዜ ኣየውስሶን። ኣንታ ዘርኣይ ሓወይ። ኣንታ ዘርኣይ ሓወይ ኣይትበሊ። ጌጋ ዘረባ እዩ እብለኪ ኣለኹ። ትም ኢልካ ኣፍካ ዝሃበካ ዶ ዝረብ እዩ? ካብ ምንታይ ተበጊስኪ ከ ከምኡ ኢልክያ? ዋእ፣ ኣነ ደኣ ኣማን ንሳ እያ እዚ ኩሉ ትገብር ዘላ እዩ ዝብል ምስ ሰማዕኩ ከይደ ከምኡ ኢለያ። ማባይ፣ እዚ በለካ ለኽዓካ ዘረባ ጸላእኩ ኣነ። ካብ ዘረጋገጽክዮ ዘይብልኪ ንዓኣ ከይድኪ ከምኡ ትብልያ? ንዕኡ ከይድኪ እንታይ ኢኻ ረኺብካላ፣ እንታይ ኢኻ ሰሚዕካላ ዘይትብልዮ? ከምኡስ ኣይገበርኩ። እሞ ክትገብርዮ ዝግባኣኪ ዘይገበርክስ፣ ንኣዜብ ዘሕማ ዘረባ ሒዝክላ ትኸዲ? ኣንታ ዘርኣይ ሓወይ፣ ኣነ ከሕምማ ኢለ ኣይኮንኩን። ኣነስ ያኢ ጸገማቶም ክፈትሕ እዩ ሓሳበይ። እዚ ጸገም ንምፍታሕ ዘይኮነ፣ መሊስካ ንምግዳድ እዩ። እንታይ መፍትሒ ሒዝኪ ከይድኪ ኢኺ ጸገም ትፈትሒ? ኣነስ መሲልኒ ወደይ፣ እምበር ዝመጽእ ዶ ኢለዮ? ስምዒ፣ እንታይ ዶ ትብልዮ ኢኺ ክትብልያ ከለኺ እኮ፣ ጠንቂ እዚ ኩሉ ዕግርግርን ዘይምስምማዕን ንስኺ ኢኺ ትብልያ ኣለኺ ማለት እኮ እዩ። ተውሳኺ ኣዜብ፣ ይትረፍ ዶ ንሳ ጠንቂ ጸገም ክትኸውን፣ ንባዕላ ጸገም እያ ረኺባ ዘላ። ኣብ መንጎኦም ተቐርቂራ ትገብሮ ጠፊእዋ ዘሎ ንሳ እያ። እቲ ሽግር ኣብኣ ዘይኮነ ብሓውና እዩ። እሞ ኣነ ከምኡ ኣይሓሰብኩን ወደይ። ክትሓስቢ ነይርኪ። ዘይምሕሳብኪ እኮ እዩ ዘዛርበና ዘሎ። ብውሕዱ ብውሕዱ ንዓይ ከ ዘይተማኽርኒ። ጢልጢል እናበልኪ ትኸዲ። እንታይ ክትብል ኢኻ ትኸይድ ዘለኻ? ናይ ብሓቂ ጠቓሚ ዘረባ ድዩ እዚ ሒዝካዮ ዘለኻ? ሳዕቤኑ ኸ እንታይ እዩ ክኸውን? እዚ ኩሉ ሓሲብክሉ ኢኺ ክትኸዲ ነይርኪ። ከይረጋገጽካ ሱቕ ኢልካ ኣይዝረብን እዩ። ንስኺ ኸኣ ክኢለዮ ኢልኪ መሊስኪ ጉሂኽያ ነዛ መስኪን ፍጥረት። ኣታ ኣዜብ እኮ ኣብነት ፍቕሪ፣ ኣብነት ሰላም፣ ኣብነት ኪዳን እያ። ኡፍ ኡፍ እናበልና ከነኽብራን ክንሕዛን እዩ ዝግባእ። ነኽብራ እንዲና ግዲ። ግን እዚ ነኽብራ እንዲና ትብልዮ ዘለኺ ከነኽብራ ይግባእ። ስምዒ፣ እዛ ሰብ እዚኣ እኮ ብድሕሪ እቲ ምእንቲ እዛ ሃገር ዝወደቐ ጅግና ሓውና ዓለም ዘየስተማቐረት፣ ክትረግጽን ከተጋይጽን ዘይመረጸት፣ ንኽብሪ ስዉእ ሓውና ንውላዱ ክብሪ ኢላ ዘዕበየት ወረጃን ጽፍፍትን ሰብ እኮ እያ። ንኽንደይ ህጡራትን ስቡሓትን ደለይታ ነጺጋ እኮ እያ ነዚ ሓደን ክንዲ ሽሕን ውላዳ ሒዛ ጸሓይ ተዕርባ ዘላ። ነዚኣ ይትረፍ ዶ ከነቐይማ? ኣብ ዝኸደቶ ሰቲ ክንንስንሰላ እዩ ዝግባእ። ኣይ ኣርሴማ ሓፍተይ። ሕቶኺ ገሪምኒ ጓለይ። ሕቶይ ደኣ እንታይ ዘገርም ኣለዎ? ማለትሲ ዝኾነ ሰብ ኣብ ህይወቱ ክዕወት ይደሊ ዶ ሓቀይ? ግድን እምበር። እሞ ዝያዳ ኣብ ምንታይ እንተተዓዊቱ እዩ ዓወቱ ድሙቕ ዝኸውን ማለት እየ? ሰብ ደኣ ብዙሕ ነገራት እዩ ክዕወት ዘለዎ። ኣብ ስራሕ ክዕወት ኣለዎ፣ ኣብ ትምህርቲ ክዕወት ኣለዎ፣ ኣብ ቁጠባ ክዕወት ኣለዎ፣ ኮታስ ኣብ ብዙሕ ነገራት ክዕወት ኣለዎ። ጽቡቕ እንዲኻ ዘለኻ፣ ግን ሕቶኺ ንምምላስ ኣይተዓወትኩን? ኖ፣ ኣይተዓወትካን ኣይበልኩን። ግን ኩሉ እዚ ዝበልካዮ መሰረታዊ ነገር እዩ። ማለት ትምህርቲ ሃሊካ፣ ገንዘብ ኣኪብካ፣ ከምዚ ዝበልካዮ ኣብ ቁጠባ ተዓዊትካ፣ ቁሱን ህይወትን ተሓጒስካ ትነብረሉ ናብራ ተዘይሃሊካ ግን ምሉእ ኣይከውንን እዩ። ኣቲ መን ድዩ ደኣ ድውል ዘሎ? እቲ መብሬ። መን መብሬ? መብሬ እቲ ኤክስ ዝተባሃለ። እሱ ደኣ እንታይ ደልዩ ድውል ኣሎ? ኣይቀበጸን ድዩ? ከምዛ ክብለኪ ዝጸናሕኩ። ሸለል ስለ ዝኣዘዝኩሉ ንሃለኪ ሕጂ እሱ ይግደስ ኣሎ። ቅድሚ ሎም ደዊሉልካ ይፈልጥ? ክልተ ግዜ ደዊሉለይ ነይሩ፣ ግን ኣይተቐበልኩዎን። እስኪ ቀልጢፍካ ከይትውድእ ተቐበልዮ፣ እንታይ ይኸውን? ስምዓዮ። ዋይ ሰካ፣ ዝበሃል ዶ ከይስእን ኢልኪ ኢኺ? እንታይ ምሕፋር ኣለዎም እዮም እዚኦም? መዓረይ ሽኮረይ ክብል ሰሚዐ እንዲኺ። ሄሎ። መርሓባ ምቅርቲ። ደሓን ዶ? እምቧእ፣ ሎምስ ከ እንዲኺ ቀቢጽክና? ደሓን ዶ ጥራይ? ከመይ ከ? ከመይ ኣለኻ? እንታይ ሃለዋት ኣለዎ ኢልኪ ኢኺ? እባ ኣይትበሊ ጥቕሱ። ብፍቕርኽን ናፍቖትክን ሳቐ ከም ዘለኹ ከመይ ገይሩ ጠፊኡኪ? እምባእ። ጽብቕቲ፣ ንዓኺ ተፈለጠክን ኣሎ ማለት እኮ እዩ። ከመይ ጌርኪ ዲኺ ቀቢጽክኒ? ዘቐብጽ ምስ ገበርካ እኮ ኢኻ ተቐቢጽካ። ኣንቲ ጽብቕቲ እንታይ ደኣ ኮንኪ ኢኺ? ሰብ እኳ ኣብ ገሊኡ እንዳወደቐ፣ እንዳተስአ፣ እንዳተዓንቀፈ እዩ ዝቕጽል። ስለዚ? ስለዚ ሲ ዘይጋገ ሰብ የለን ማለት እዩ። ናትካ ጌጋ እሞ ተራ ጌጋ ዘይኮነ። ብዝኾነ ደሓን ንራኸብ እሞ ክነግረኪ ዝደለኹ ነገር ኣሎ። ንራኸብ ኢልካ? እወ፣ ክንራኸብ ደልየ ኣለኹ። ኣመና ኸኣ ናፊቐኪ ኣለኹ። ሓቅኻ ኔርካ ግን። ሓቅኻ ኔርካ እባ ኣይትበልኒ። ብኸንቱ ዝጠፍእ ግዜ እንድዩ እሞ ዘይብለይ ኮይኑ። ዋ፣ ኣቲ ተኾንክቲ፣ ምሳይ ምርኻብ ብኸንቱ ግዜኻ ምጥፋእ ድዩ? እቲ ናይ ቅድሚ ሕጂ ቁም ነገር ስለ ዘይረኸብኩሉ፣ እዚ እውን ካብኡ ዘፍሊ የብሉን። ግዜኻ ብኸንቱ ምጥፋእ ጥራሕ እዩ። ደሓን በል ክሓስበሉ እየ። ኣንቲ እዚ ምሕሳብ ዘድልዮ ነገር እኮ ኣይኮነን። ሄይ፣ ከይሓሰብካ ትገብሮ ነገር ደኣ ለካም ኢኻ እንዳሉ። ሎምስ እባ ክንልብም። እሱ ደኣ ብቐደም ክለባ። ብሕጂ ደኣ እምበር ቅድሚ ሕጂስ ለባም ኣይነበርኩን። ኖ፣ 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 ለባም እምበር፣ ማራ ከማን ለባም። የቐንየለይ። ሓሲበ ክድውለልካ እየ ሕራይ። እሞ ጽባሕ ዶ ክድውለልኪ? ኖ፣ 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 ባዕለይ ክድውለልካ እየ። ጽቡቕ ሓሲብኪ? እንታይ ደኣ እሞ? ግድን። ሎሚ እሞ ግድን እየ ጽቡቕ ክሓስብ። ንዓና ዝጠቅም ግበሮ ማለት እኮ እየ። ኣየ እስኻ። ቻው በል። በቃ? እንታይ ደኣ? ሕራይ ቻው በሊ። ቻው በቃ ቻው። ፏ፣ እታ ዘይመዓት ወደይ። ውይ። ውይ፣ ድገበርክዮ። ነዚኣቶም ከማይ እያ ተድልዮም። እንታይ ኸዳ እዚ ድምፂ ብገለ ድፈልጦ ኮይኑ ይስምዓኒ። በዓል ፈልጥ፣ ነዚ ደኣ እንታይ ክትፈልጥሉ ጓለይ? ኣብ ገለስ ፈልጣ እየ። እታ ድምፅስ ፈልጣ እየ። ብዛዕባ ኣዜብ ኢና ክንዛረብ ጸኒሕና። ንኣዜብ ሰኣን ዓቕምና ምሕጋዝ ተተረፈና፣ ከነኽብራ ከም ዝግባእ፣ እንተስ ብፍላጥ እንተስ ብዘይፍላጥ ንዓኣ ዝቐይም ክንገብር ከም ዘይብልና እዩ ነይሩ እቲ ዘረባና። ጽቡቕ። ሕልፊ ክንሪኣ ዝግባእ ሓለፋ ዝገበረት ሰብ እያ። እሞ ኣይነኽብራን ዲና? ሕልፊ ዶ ንሪኣ ኢና? እወ፣ ኣነ እውን ከምኡ እየ ዝብል ዘለኹ። እዋ፣ እንታይ ማለትኪ? ምስ ፍቕርን ምክብባርን ንእሽተይ ነገር እዩ ዝኣኽለካ። ዝተኣከበ ገንዘብ ወይ እውን ዝተጸፍጸፈ ዲግሪታት ኣብ ገዛኻ ንዝኣተወ ቀዝሒ ፍቕሪ ከምውቕን ፉሕፉሕ ከብልን ኣይክእልን እዩ። ስለዚስ ፍቕርን ምክብባርን ሓደ ካብቶም ኣብ ቅድሚት ዝስርዑ ዓወታት እዩ። እወ፣ ጽቡቕ ኣለኺ። ኣነ እውን እኮ ከምኡ ስለ ዝደለኹ እየ። መሓሪ ሓወይ፣ ኣይትሓዘለይ ደኣ እምበር፣ ኣባኻ ዓቢ ስክፍታ ስለ ዘለኒ እየ ነዚ ርእስቲ ከልዕል ተገዲደ። ናይ ምንታይ ስኽፍታ? ዘርኣይ፣ ንሕና ክብሪ ዝግብኣ ሰብ ስለ ዝኾነት ነኽብራ ኢና ንብል። ይህቲ። እወ፣ ነኽብራ። ከም ብሌን ዓይንና እኳ ደኣ ንሪኣ። ኣብዚ መጺኻ ክንዲ ዝኣክል ለበዋ ክትለባበወና ከለኻ ግን፣ ክብረት ነጉድለላ ጥራይ ዘይኮነ፣ ጨሪስና ከም ዘይነኽብራ እዩ ዝመስል። ከምኡ ኣይኮነን። ከምኡ እምበር ኣታ ዘርኣይ፣ ንሕና እኮ ብፍላይ ብፍላይ ብኣ ለበዋን ማዕዳን ዘድልየና ሰባት ኣይኮንናን። ንዓባ ከም ዓቢ ሓውኹም መጠን እንተተላበኹኹም እሞ እንታይ ጸገም ኣለዎ? ጸገም ስለ ዘለዎ ኣይኮነን፣ ወቐሳ ኮይኑ ይስምዓና ኣሎ፣ ብፍላይ ከኣ ንዓይ። እንታይ ኮይኑ እዩ ወቐሳ ኮይኑ ዝስምዓካ? ዘይዝረብ ዶ ተዛሪበ? ባዕልኻ እንዶ ሕሰቦ። ንሕና እኮ ቆልዑ ኣይኮንናን። እሞ ሕጂ ደኣ ከኣል ድዩ? ንምንታይ ኢኻ? ምስ ሓንቲ ምህርቲ ምርዓው ማለት እየ። እንታይ ዘይኽእል ኣሎ? ፏ፣ ዓባ ግደፍ። መሊኡ፣ ኣነ መቸም እዛ ነብሰይ ፍጹም ኣይምኸኣልክዎን ነይረ። እሂ። ንስኻ ዘይተምሃርካ፣ ንሳ ምህርቲ፣ ልዕሊኻ ማለት እየ። እቲ ደረጃኹምሲ፣ ዋ። እንታይ ማለትካ? ብደረጃሲ ሓደ ኣይኮንኩምን ማለት እየ። ደሓር ከኣ እቲ ሰብኣይ ክልዕል ዘለዎ እምበር፣ ሰበይቲ ተሊዕላ ደኣ ትንዕቐካ እኮ እያ። እዚ ዘረባ እዚ ካበይ ኣምጺኽዮ? መሓሪ። ካበይ ዝነቅል ዘረባ እዩ ዝብለኪ ኣለኹ? ትንዕቐካ እያ ዶ? ኣባኻ ክብረት የብላን ዶ ትብልስ ካበይ ተበጊስኪ? ክትንዕቐት ነሪኽያ? ወይ ኣብ ልዕለይ ናይ ንዕቀት ምልክት ከተርኢ ተዓዚብኪ? ኣበይ ተራኺብክን ትፈልጣ? መሓሪ ህድእ እሞ በል። ኖ፣ ህዱእ ምባል ኣይኮነን እቲ መልሲ። ዝረኣኽዮ ወይ ዝሰማዕኽዮ እንተሊኪ ንገርኒ እብለኪ ኣለኹ። እንታይ ኢኻ ክተዛርበና ደሊኻ? ሓዳር ንግበር እንዳበልካያ፣ ኖ፣ ኣነ ትምህርቲ እየ ዝገብር ትብለካ እንድሕር ሃልያ እኮ፣ ካብዚ ንላዕሊ መግለጺ ንዕቀት የለን። ኖ፣ ንሱ ኣይኮነን እቲ መልሲ። ካልእ ጥራይ ኣምጽእ። ካልእ ኣምጽእ፣ ካልእ ዘረባ ተሊኪ ምጽእ። ዘርኣይ፣ ንሕና ኩሉ እንብሎን እንገብሮን ብቕንዕና እዩ። ከም ሰብ ኣበር ዘይብሉ ጌጋ ዝበሃል ዘይቀርቦ ሰብ ስለ ዘየለ፣ ጽቡቕ ኣለና እንዳበልና ምኑቕ ክብለና ይኽእል እዩ። ወይ እውን ነቲ ንብሎ ዘለና ዘይትርጉሙ ክወሃቦ ይኽእል እዩ። ካብኡ ዝተረፈ ግን ኮነ ኢልና ንፍጽሞ ጌጋ የብልናን በሃላይ እየ። እኳ ደኣ ሓቂ ክንዛረብ ተደሊኻ፣ እቲ ጌጋ ኣብኣን ኣብ ወዳን እዩ ዘሎ። ደሓን ንግደፎ እንዶ ኣታ ተመስገን። ኖ፣ ካብቲ ላዕሊ ስለምንታይ ዘይዝረብ? ሕራይ ተዛረብ። እንታይ እቲ ጌግኦም? ጽቡቕ። እንታይ ይመስለካ? ንሳ ነቲ ብዛዕባ ክብሪ ንዛረቦ ብኽፉት ልቢ ትቕበሎን እያ። ከምዚ ምስ ኣማን ወጊንና ንዛረቦ ዘለና ኮይኑ እዩ ዝስምዓ። ንሕና እኮ ምስትን ምስትን ዘወግን ምኽንያት የብልናን። ንኽልቲኦም ብሓደ ዓይኒ ንሪኦም ሰባት ኢና። እቲ ቅኑዕ ኮይኑ ዝስምዓና ኸኣ ንዛረብ። ዘረባና ግን ስለምንታይ ዘይትርጉሙ ዝወሃቦ? ኢና ዘይትርጉም ሂባቶ እንታ ተመስገን? ብቐዳማይ እውን እኮ ነጊረካ እየ። ወደይ ኣይትደሃሉለይ ማለት እንታይ ማለት እዩ? በል ክትፈልጥ፣ ንሕና ዘይኮናስ እሳ እያ ዘይተኽብረና። እዋ፣ መሓሪ። እወ፣ ክመሃር እየ ምባል ምልክት ንዕቀት ኣይኮነን። ኣታ ተኾይኑ ዘይከውን፣ ኣይደልየካን እየ እኮ እያ ትብለካ ዘላ። ከምኡ ክትብል ሰሚዕካ? ኣበይ ኮይነ ክሰምዓ? እንድዒ፣ እንታይ ደኣ እሞ ትዛረቢ ኣለኺ? ንለባም ኣምተሉ ንዓሻ ደርጉሓሉ እኳ እዩ። ቃል ብቓሉ ኣይደልየካን እየ፣ ኣይደረጃይን ኢኻ ደይበለትካ ደሊኻ? እንታይ ማለት እዩ ደረጃይን ኢኻ? እዋ፣ ደረጃ ዲኻ ሕጅስ? ደረጃ እየ ኢልካ ትኣምን? ኣነ መሓሪ ኣነ ዶ? እንታይ ይጎድለኒ ንዓይ? መሓሪ በጃኻ ብደይ ኣፍና ኣይተዛርበና። ሚዛን ነብስኻ ምፍላጥ ጽቡቕ እዩ። ሚዛን ነብስኻ ክብለካ ከለኹ ግን ክብደትካ ማለተይ ኣይኮነን። እዋ፣ ኣንቲ ትብልኒ እምበር ጠፊእኪ ሕጅስ? ሄይ፣ መሓሪ፣ ብነብስኻ ክትኮርዕ፣ ኣብ ነብስኻ ክትተኣማመን ጽቡቕ እኮ እንተኾነ፣ ሚዛንካ ምፍላጥ ግን ኣገዳሲ እዩ። እንታይ ይጎድለኒ ትበል? ትምህርቲ ይጎድለካ፣ ሓላፍነት ይጎድለካ፣ ስልጣን ይጎድለካ። ኣርሴማ፣ እዚ ቃል እዚ ናትኪ ቃል ኣይኮነን። ብመሰረቱ እዚ ሓሳብ እዚ ናትኪ ኣይኮነን። ናይ መን ደኣ? እንድዒ! ሳሮን፣ ብዙሕ ገልጠምጠም ዝበዝሖ ህይወት ከም ዝመርሕ ትፈልጢ ኢኺ። ምሳኺ ግን ጥጡሕ ኩርኳሕ ዘይብሉ ጉዕዞ ክኾነለይ እየ ዝደሊ። ምናልባት ኣብ ጉዕዞና ወይ ኣብ ህይወትና ንዝመጸና ጉርቢ ኸኣ ክንኣልዮ ጥራሕ እዩ ዘለና። እንታይ ኢልካ? ጎርቢ ዲኻ ኢልካ? እወ ጎርቢ። እንታይ እዩ ጎርቢ ኸ? ጎርቢ ደኣ ዕንቃፍ እዩ። ሶ፣ መን እዩ ጎርቢ ዝኾን ዘሎ? እንድዒ፣ ኣነ እኮ ዝፈለጥኩዎ ነገር የብለይን። ዓንቃፊ ኢና ንእለ እብለኪ ኣለኹ። ዓንቃፊና እንታይ ምዃኑ ንምፍላጥ ከኣ ንዘራረብ። ምኽንያት ክግለጽለይ። ናይ ብሓቂ ተግባራትካ ስለ ዘይፈለጥካ ዲኻ ምኽንያት ክግለጽ ትብለኒ ዘለኻ? ዝፈልጥ ተዝኾንና እንታይ ዝሕተት ኣለኒ? እንዳፈለጥካ ከም ዘይፈለጥካ ክትኮን ስለ ዝደለኻ እምበር። እንታይ ኮንካ ዘይትፈልጥ? ዋእ። እንታይ ዋእ ትብል? ገሪሙኒ ጓለይ። ተግባራትካ ተገረም፣ ባይ ትገረም፣ ሕራይ። ኣነ ዶ? እንታይ ንስኻ? እንታይ ኣነ ዶ ገለ መለ ትብል? ሳሮን። እወ ሳሮን። ሳሮን እታ ሓቀኛን ቅንዕትን። ሳሮን እታ ክልተ ሰለስተ ልቢ ዘይብላ፣ ሕራይ። ቴንኪው ከኣ ክትፈልጥ፣ የቐንየለይ። ኣቲ እንታይ ክትብሊ ኣለኺ? የቐንየለይ ይብለካ ኣለኹ። ስማዕ ዘርኣይ፣ ንሕና ኢና ጸግዒ ዝሓዝና ዝመስለካ ዘሎ እምበር፣ ብኣንጻሩ ንስኻ ኢኻ ጸግዒ ናታ ሒዝካ ዘለኻ። እወ፣ ኣነ ናታ ጸግዒ እየ። ጸግዒ ናይታ ውጽዕቲ። እንታይ ማለትካ ኢኻ? ኩላትና ናታ ጸግዒ ክንከውን ዶ ይግባእን እዩ? ጸግዒ ዝሰኣነት ሰብ ዶ ኣይኮነትን? ንሕና ኣብ ጎና ኮይንና ኣጆኺ ክንብላ፣ ጸግዒ ክንኮና ዝግባኣ ሰብ ዶ ኣይኮነትን? ዘርኣይ፣ ኣነ ኣፈይ መሊአ ትጋገ ኣለኻ ክብለካ ኣየምሕረለይን እዩ። ግን ከኣ። እንታይ ግን ከኣ ደኣ? ትብለኒ እንዲኻ ዘለኻ? ኣነ ዝብለካ ዘለኹ ብሓፈሻ እየ ዝዛረብ። ጉዳይ ብጉዳይ ፈሊና ንርኣዮ እየ ዝብለካ ዘለኹ። ኣዜብ ብኹሉ ዝኸፈለቶ ዋጋ ኣብ ጎና ክንከውን ከም ዘለና ኣጸቢቐ እፈልጥ እየ። እሞ እንታይ ደኣ ትብል ኣለኻ? ኣብዚ ናይ ክብሪ ግን ትጋገ ኣላ እብለካ ኣለኹ። ዝዓበየ ጌጋ ከኣ ወዳ ይጋገ ኣሎ። እዚ እንድየ ዝብል ዘለኹ። ወዳ ትብል? ንዓናስ ወድና እንድዩ ግዲ። ደሓን ኣይትሓዘለይ። እወ ሓቅኻ፣ ንዓና እውን ወድና እዩ። ግን ውላድካ እውን ይጋገ እዩ። ውላድካ እንዳተጋገየ፣ ውላድካ ስለ ዝኾነ ጥራይ ንዕኡ ኣይትድግፍን ኢኻ። ስለምንታይ ድዩ ክንዲ ብጹሕ ውላድካ ኣይትምሓል ዝበሃል? ኣንታ ግደፍዎ እንዶ። ዋእ። ኣይንገድፎ ኢና። ስለምንታይ ንገድፎ? ዘርኣይ፣ ምናልባት ኣነ ተጋግየ ከይከውን ኢለ ምስ ነብሰይ ተላዚበ ንኽብሪ ረኺበ እየ። እንታይ ኢልካ ማለት እዩ? መሓሪ፣ ናይ ዝኾነ ሰብ ተጎታቲትን መቓልሕን ኣይኮንኩን። ካብ መጠን ሓወይ፣ እቲ ንዓይ ዝስምዓንን ዝኣምነሉን ነገር ነጊረካ ኣለኹ። ፈውሲ ጣዕሳ ኸኣ ኣባኻ ምስ በጽሐ፣ ተኻኺልካ ኢኻ ትተርፍ እምበር፣ ተምጽኦን ትዕርዮን ነገር የለን። ስለዚ፣ መን እዩ ከምኡ ኢሉኪ፣ ናይ መን ሓሳብ እዩ ዘይኮነ፣ ብዛዕባ እቲ ዝንገረካ ዘሎ ምሕሳብ እዩ ዘገድሰካ። እወ፣ መሓሪ ሓወይ፣ ንኽውንነት ክትክሕዶ የብልካን። ንኽውንነቱ ዝኸሓደ ሰብ መርገጺ እግሪ ኣብ ዘይብሉ ህዋ እዩ ደንሰፍፍ። ኣብቲ ደረጃ እቲ ምስ በጻሕካ ወይ ኣነ ምባል ትርጉም የብሉን። ኡፍ። እንታይ ሓጢኣት እዩ ደቀይ? ስምዑ፣ ሕጂ እንታይ ክንገብር ኢና መስለኩም? ኩላትና ኮለና ሕጂ ንጸዋዕ እያ። ንመን ክንጽዋዕ? ንኣማን። እንታይ ክንብሎ? እዚ ክሳብ ክንድዚ ዘተፋንነኩምን ዘባእሰኩምን ዘሎ ጉዳይ ትነግረና ዲኻ ኣይትነግረናን ንብሎ። ኣውራ ኣውራኻ እቲ ብሰንካ እዩ ዝብሎ ዘሎ እንታይ ምዃኑ ንገረና ንብሎ። እንታይ ሓድሽ ነገር ኮይኑ እሞ እዚ ኢልናዮ እንዲና። ምባል ኢልናዮ ኢና። ግና ነንበይንና ኮይንና ኢና ኢልናዮ። ሕጂ ግን ኩላትና ኮይንና ብሓባር ንሓቶ። ካባና ዝሓብኦ ተኾይኑ ኸዓ ዘረባኻ ቅቡል ኣይኮነን ንብሎ። ዘርኣይ፣ ንግደፎ በጃኻ ኢለካ፣ ኣየድልየናን እዩ። እንታይ ኣየድልየናን ኢልካ ዘረባ? ስለ ዘድልየና እንድየ ንርከቦ ዝብለካ ዘለኹ። እሞ ኣነ ኸዓ ኣየድልየናን እዩ ይብለካ ኣለኹ። ተመስገን። ዘየድልየና ተዝኸውን ዶ የድልየና ምበልኩ እየ። ዶስ እቲ ዘድልን ዘየድልን ንስኻ ጥራይ ኢኻ ትፈልጦ። ዘርኣይ፣ ናብ ዘየድሊ ስምዒት እንዶ ኣይትእቶ። ዘየድሊ ስምዒት ኣይኮነን እዚ። ንዘቕረብኩዎ ሓሳብ ነጺግካስ ኣየድልየናን እዩ ትብለኒ? ከመይ ጌርካ ከምኡ ትብለኒ? ዝረብሕ ዘረባ ኣይኮነን ኣንታ ዘርኣይ፣ ቀንጠመንጢ እዩ። ኣየናይ እቲ ቀንጠመንጢ? እዚ ኣነ ዝዛረቦ ዘለኹ? ኣይኮነን። እንታይ ደኣ? እቲ ንሱ ዝብሎ ዘሎ እምበር። እሞ ነጊርካ እዩ። ነጊርኒ ደኣ ዘይትብለና? ንዓይ ዝነገረኒ የለን ኣታ ዘርኣይ። ክላእ እምበር። ተዘይነግረካ ዶ ኣየድልን እዩ ቀንጠመንጢ እዩ ምበልካ? ሳሮን፣ ሰብ ብልሳኑ ዘይኮነ ብልቡ እንተተዛሪቡ እዩ ዘጸብቐሉ። ዋላ እኳ ብልሳነይ ደኣ የውጻዮ እምበር ናይ ልበይ እየ ተዛሪበ። ብልቡ ዝዛረብ ሰብ ከምዚ ንስኺ ትብልዮ ዘለኺ የብሉን። ጠንቅታት ግጭት ጠቒሱ ንምፍታሖም እዩ ዝቃለስ። ንስኺ ግን እቲ ሽግር ከይነገርክኒ እኮ ኢኺ እምባ ጌርክዮ። ዘረባ ቀዲድካ ጽቡቕ ጌርካ ከም ትሰፊ ይፈልጥ እየ። ሳሮን፣ ኣነ ኣብ ዘረባ ኣይኮንኩን ዝኣምን። ኣብ እንታይ ደኣ ትኣምን ወደይ? ኣብ ተግባር። እወ፣ ኣብ ተግባር ትኣምን። ኣብ ተግባር ከም ትኣምን እኮ ጽቡቕ ጌርካ ኢኻ ኣርኢኻኒ። እንታይ እቲ ዝረአን ዘይረአን ትብልዮ ዘለኺ? እንድዒ። ሳሮን፣ ምስ ምሉእ ኣእምሮኺ ኣለኺ? እየ ኣጠራጢረካ ምሽ? ለቕቢሰ ገለ ከይከውን? በል ክትፈልጥ ኣነ ጥዕይትን ፈረቓን እየ፣ ሕራይ? እሞ ምስ ጥዕናኺ ተሊኺ ናይ ጥዑይ ሰብ ተዛረቢ። ዋ፣ ጥዑይ ሰብ እኮ ሽግሩ ክፈትሕ እዩ ዝጎይ እምበር፣ ሽግር ፈጢሩ በዓል በልበል ክብል ኣይኮነን ዝውዕል። ሕጂ እውን የቐንየለይ። ቴንክ ዩ፣ ሕራይ። እምበኣር ዘየለ ሽግር ፈጢርኪ በልበል ተብሊ ኢኻ ኢልካኒ። እወ። ቴንክ ዩ። ዘየለ ሽግር ትፈጥሪ ኣለኺ። ምክንያቱ ኣነ ነቲ ሽግር ዘይፈልጦ ተኾይነ፣ ንስኺ ነቲ ሽግር ክትነግርኒ ዘይትደሊ ተኾንኪ፣ ዘየለ ሽግር ፈጢርኪ ኢኺ በልበል ተብሊ ኣለኺ። ምሽ? ከይደ ደኣ ከይደ። ዋ፣ ኣንታ ዘርኣይ ሓንሳብ እንዶ ጽናሕ። እንታይ ክጸንሓልኪ? ኣይመስልኩምለይን ዲኹም? ኣንታ ዘርኣይ ሓንሳብ እንዶ ንዓ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ ጸቓጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ግብሪ ግብሪ።